I need your help. ወስኽ፣ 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 ወስኽ። ወስኽ። በዚሕኩም እኮ። ና በዚሕኩም። ኪድ እቶ ዋላ። እዚ ኩሉ ካቻፕ እንታይ ክገብረሉ እዩ? ዋይ፣ ሕጂ ድማ በጃኻ። ዓው፣ ዓው ኣይንበሃል። ክነግረኪ ዶ? ኣይ፣ ዓው። ክልተ ማእኸሎ ነይሩ። ዋይ፣ እዚ ኩሉ ናፕኪን እንታይ ክገብር እዩ? ኣታ ግደፈና። ኣንታ እንታይ ኢና ንገብሮ? ንዓና ከፊልናሉ እንዲና። ዋ። እንታይ ዋ? እሞ ስቕ ዘይትብል። ኖ፣ እንታይ ስቕ ክብል? ኣብዚ ኮይና ሰብ ዝርእየና ኣሎ። ይርአ። ጌጋ ይገብር ኣሎ። ጌጋ ክትምርዮ ዘለኺ ወድና። ማ። ትብል። እንታይ ዓይነት? ዋ፣ ኖ፣ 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 ክልተ ማእኸሎ። ክልተ ማእኸሎ። ሓቂ ዶ ቤት ክነግረኪ? ትምህርቲ ክኸይድ ከለና ክጥቀመሉ እዩ፣ ሳንድዊች ክወስድ ከሎ ሽዑ ክህቦ። እሞ ካብዚ፣ ኣብዚ ድዩ ሾፕ ዝግበር? እሞ ከምዚ ዓይነት ሲ ኣይረክብን እየ። እሞ ሕጂ ወሲደ ኧረ በጃኺ፣ በጃኺ። ከፊልናሉ እንዲና። ኩሉ ሳዕ ብዛዕባ እዚ ክንቋየቕ? ዋይ፣ ይርእዩና እኮ እዮም ዘለዉ። ኣታ ይርኣዩ። ስቕ እንድበል። እዚ ቆልዓ ጌጋ፣ በጃኻ ስቕ። ጌጋ። ደሓር ገዛ ምስ ኣተና ንዘራረብ። በቃ ግደፍ። ማ፣ ኩሉ ሳዕ? እንዴ? ንስኻ ብላዕ ከም ዝበል። ወይ፣ ገለ። እንዶ ኣውፂኻ? ብላዕ ካልእ። ብላዕ ዘወደይ፣ ብላዕ። ብላዕ፣ ብላዕ። ብላዕ። ሰንቢዱ እሱ ኸማን። እንካ ካቻፕ ገረሉ። ሓንቲ ማእኸለካ ነይሩ። ትፈልጥ ኢኻ? ሓንቲ ማእኸለካ ዘወደይ። ንሱ ይበለን፣ ኣነ ይምፀዮ። ንሱ ደኣ እንታይ ይፈልጥ ምስኪናይ? ንእሽቶ ቆልዓ እንድዩ። እሞ ነጊረካ እኮ፣ ንምንታይ ከም ዘምፀኹ። ከፊልናሉ እንዲና። ከፊልናሉ እንዲና። እዚ ኩሉ ሰብ ዝወስዶ ኸ? እዋ፣ ናይ ሕሰብ እዮ እሞ ኩሉ ሰብ፣ ኣብዚ ዝመፅእ ሰብ ዘበለ ኩሉስ ከምዚ ሓፊሱ ተዝኸይድ፣ እዞም ገዛ እንታይ ምኾኑ ነይሮም? መዓፀዎ ነይሮም። እንታይ እሞ ገደሰካ? መዓፀዎ ነይሮም። ከፊሎምሉ እንዲዮም። ድሕር ከፊሎምሉ ይውሰድዎ። ዋ፣ ከፊልናሉ በጃኺ፣ ኢና። በጃኺ። ብጥርሑ ይወሰድና። በጃኺ፣ በጃኺ። ዋ፣ ጠጠው ኣብሊ። እዚ ክግደፍ ኣለዎ። ኣብለኒ፣ ይጠቕመኒ እዩ። ኣነ ጥቀመሉ። ኣነ እንደ ዝገብረሉ እቲ ቁርሲ ንጎ ንጎ ኣነ ይፈልጦ ባዕለይ እንታይ ከም ዝጠቕመኒ። በስመ ኣብ፣ በስመ ኣብ። ብላዕ ወደይ። ልሻዕሲ ሰብ ኣሎ፣ ቆልዓ ኣሎ ኣይትብል። በቃ ኩሉ ሻዕ ምስ ከምዚ ኢልካ ክትዛረብ፣ ንምንታይ ከምዚ ኢልካ ትዛረብ ኩሉ ሻዕ? ስለምንታይ ዘይዛረብ? ወይ፣ ነዝስ ከምዚ ጌርካ ክትዛረብ፣ ነውሪ፣ ነዝስ ነውሪ እዩ። ሰብ ከማን ነውሪ፣ እኮ። ነውሪ፣ ነውሪ እዩ። በል ሕራ፣ ሕራ። ዋዕ፣ እንድሕር ደሊና ከድና ንገዝእ። ጆኒ፣ ደሓር ገዛ ምስ ኣተና ክንዘራረብ ደሓር። ሕጂ ግደፍ፣ ስቕ በል፣ ስቕ በል። ነዚ እዚስ ገዛ ኣቦኺ ተዝኸውን ከምዚ ዶ ምገበርኪ? ወይ ገዛኺ ተዝኸውን? ማለት እስኺ እንድሕር እዚ ጆኒ፣ ወኒንክዮ ተዝኾን እዚ ዶ ምገበርኪ ነርኪ? ንስኻ ስቕ ኢልካ ከምኡ ትብል ኣለኻ እምበር፣ እዚኣቶም ሚልዮነራት እዮም። ንዓታቶም እዚስ ወላ ሓንቲ፣ እዚኣ ወላ ሓንቲ መልሲ ሃብኒ። ኣይኮነን። ዋ። እዚኣሲ እስኺ ነዛ ገዛ እዚኣ ኦን ጌርክያ ተትኾን ዶሮ ከምዚ ዶ ምገበርኪ? ውይ ምበልኪ ነርኪ። ድሕር ከፊሎምሉ ይግበሩ። ድሕር ከፊሎምሉ ከፊሎምሉ? ብጥርሑ ክወስድዎ እወ። ኧረ በጃኺ ሕሰቢ። ወላ ሓንቲ። ነዚኣ ክንዚኣ እንተ ዝኸፍሉ። እዚ ኩሉ ግን ሕሰብዮ። ኩሉ ሰብ ኣብዚ ገዛ ዝመጽእ ከምዚ ሓፊሱ ተዝኸይድ ሲ፣ እዚ እኮ እዚ ገዛ it's like መተዓጸወ ነይሩ ኢለኪ። nothing ንዓታቶም እንታይ ማለትካ እዩ? እንታይ nothing? ክንደይ ሳንቲም እያ ክትኸውን? ዋ፣ ዋላ ሓንቲ ሳንቲም ዘይገዝእዋ። ጌጋ is ጌጋ። ዋ። ማእኸለ፣ እዚስ ክድርበ እኮ እዩ። ንኹሉ ዓብይ ነገር ኢኻ ትገብሮ፣ my goodness። እርግጠኛ እየ ሰብ ከምዚ ሒዙ እናኸደ ከሎስ፣ እንድሕር ወስዱ ኣጆኹም ደኣ ወስኹ ደኣ ወስኹ ዶ እምበልኪ ኖ ነርኪ? ኣይብሎምን፣ ግን ገዚኦም ስለ ዝኸዱ ዘለዉ ዋላ ሓንቲ ክብሎም ኣይክእልን እየ። ክኸፍሉ እንድዮም ዘለዉ ገንዘቦም። ኣነ ዶ እንታይ ገዚኦም ገዚኦም ትብሊ? ዋ። እዚኣ ተኣኽሎም እብለኪ ኣለኹ። እዚኣ ሲ ወድና ሲ ሓንቲ ሳንድዊች እዚኣ ኣፍስስ ኣቢሉ ልኸይ ኣቢሉ ተዝበልዕ። ብነብስኻ ከምዚታት ስቕ ኢሉ ኩሉ ሻዕ ከምዚታት እየ ዝዛረበካ እዩ። ኣነ እውን ገለ ይብል ይኸውን ሕጂ እንዳበልኩ ነብሰይ ነጊሩኒ ነይሩ። ስቕ ክብል ነይሩኒ። እዋይ። በይነይ ክመጽእ ነይሩኒ ወይ ከዓ። በስመ ኣብ። እንታይ ዝገበረ መብራህቲ እዩ ድማ ዝኹሉ? እንታይ ኢኹም ትኣልዩ ዘለኹም? እንታይ ጠፊእኩም? እዚ ኩሉ መብራህቲ። ኦኬ፣ መብራህቲ እናጥፋእኩ እየ መፅአ። ካብቲ ጀሚረ መብራህቲ እናጥፋእኩ እየ መፅአ። ይስማዓኪ ኣሎ? ትርድእኒ ኣለኺ? መብራህቲ ተወሊዑ ነይሩ። ካብቲ ጀሚረ ክሳብ ኣብዚ እናጥፋእኩ እየ መፅአ። እንታይ ዝገበረ መብራህቲ? እንታይ ጠፊእኩም ትኣልዩ ዘለኹም እንታይ እዩ? እንዴ? ብኹሉ ክንጥንቀቕ ኣለና። ስልካ ወሊዕኻ እንታይ፣ እዚ ኩሉ ገዛ ወሊዕኻ እንታይ? ደሓን ዲኻ ሎም መዓልቲ? ደሓን እየ፣ እንታይ ኮይነ ኢለኪ? መብራህቲ ግን ኣጥፍዎ። ዘይጥቀምሉ መብራህቲ እንድሕር ሃልዩ ኣጥፍዎ። በቃ፣ እዚ እየ ዝብል ዘለኹ። ኣብ ቅድሚ ሰብ ዓንተ ወይ ብጣዕሚ ሓሪቐ ከምኡ ጌርካ ክትዛረብ ከለኻ። እወ፣ ትጋገይ ነርኪ። ትጋገይ ነርኪ። ትብለና ኣለኻ። ወረ ኣብ ቅድሚ ዝቆልዓ ብዙሕ ትዛረብ። ትጋገይ ነርኪ። ኣንቲ ስምዕኒ ጽቡቅ ጌርኪ። ዋ፣ እንታይ ዘረባ እዩ ትጋግሚ? ንስኻ ድማ ማይ ዕጸው ኢኻ። ስእልካ ኣይተፍስስ። ዕጸዎ ብለካ ኣለኹ። ካልእ ኣኽለና ርኣያ ቢል፣ ኩሉ ቢል። እዚ ቢል እዩ ሕጂ። My goodness. Yeah. What happened after that? It was that something was popping out, and then again, and then we went out, like, we went out 'cause I was like, "Oh, it's too easy to get stuff." Yeah. And then we saw Israel on the side when we got out, and we were all there, and then Oh my God. ዕጸው፣ ዕጸው ዶ ይበልኩኻን? መዕጸዊ ማለት ዶ ከምዚ ኢኻ ትዓጽዎ? ሽሻይ ተብሎ ስቕ ኢልካ። እሺ። እሺ። ኣረ ተሰንብዶ ኣለኻ እዚ ቆልዓ። ከድዩ ኮይኑ። እንታይ ሽግ ካብ ዝመጽእ ሽሽ ተብሎ ማይ ተፍስሱ። ዋ፣ ካብ ከምዚኣ ናይ ብሓቂ እዛ ገዛስ ብኻ ተሪፋትና ከምዚ እንድሕር ተጨቃጭቀና ኮይና እንታይ ደኣ ኮይኑ እንታይ እዩ? ክላ እሞ እናሓሰብና ንግበር። በዚ መብራህቲ ወሊዕኩም ጸኒሕኩም፣ በዚ ሽሽ ተብሉ፣ ሉሉሉ ትብሉ ትዕልሉ። እንዴ፣ ኣብ ክንደይ ክንምቀል ኢና? እንታይ ዝመሰሉ ነገር እዩ በጃኻትኩም? እንታይ ኢኻ ክትብል ጸኒሕካ? እንታይ ብዛዕባ፣ እንታይ ኢኻ ትብል ጸኒሕካ? እንታይ ኢኻ ረኺብካ? እዚ ትሪኦ ዘለኺ? እዚ ከፊልክዮም ዶ ኣይትኸፍልክዮም? ሕጂ ኢንተረስት ክፈል ይብለና ኣለዉ። ኢንተረስት ማይ እኮ እንታይ ዘይከፈልካዮ ነገር። ርአዮ እዚ ኢንተረስት ወለድ ገይሩ ክፈል ይብሉና ኣለዉ። እሞ ኣይከፈልካን ማለት እዩ ዝሓለፈ። ኣነ ንስኺ ዝኸፈልክዮ መስልኒ። ማይ ጉድነስ፣ የማን ጸጋም ንምንዛዕ ኣለና በቃ። እዚ ንዓይ ንዓኻን ከምዚ ገይሩ ዘባእሰና ነዚ ቆልዓ ዝርብሾ እንድሕር ኮይኑ፣ እዚ ገዛ ብኻ ተሪፉና ናይ ብሓቂ። ኣይፈልጥን። እንድዒ። ሕጂ ዝዛረቦ እኮ ኣይፈልጥን። ኣይፈልጥን። ግደፍኒ በቃ ሕጂ። ሰላም ሃቡኒ። ትኣቱ ክትወጽእ ሰላም ሃቡኒ በቃ። ትዛረብ። ይኣክል። ኣብኡ ከምዚ ካልእ ትብል ነርካ። ሕጂ ከኣ ኣብዚ መጺኻ ከኣ ኣይትወልዑ፣ ማይ ኣጥፍኡ። እንታይ ኢኻ ደሊኻና ደኣ? እንታይ ክንገብር? ኣይ፣ ሎምስ ኣይትተንፍሱ ከይትብለና እየ ፈሪሐ። ኣይበልኩን። ኣይበልኩን። እናሓሰብኩም ጎሪ ዘለኹ። ኣብዚ ሕማምካ ክትወጽእ ኢኻ፣ ንዓና እውን ትልክመና ኣለኻ። Yeah, kind of. I know. It's been a long day. ተስፋ ገብር ተረዳዲና ንኸውን። እንታይ ኢና ንረዳዳእ? እንታይ ኢና እሞ እንታይ ደይ ክዛረብ ጸኒሐ? ዋ። ኣነ ገሪሙኒ ዘሎ፣ እንታይ ይፈልጥ ዶ እዚ ቆልዓ? እንታይ ዝፈልጦ ነገር ኣለዎ? እንታይ ኢኻ ኣብ ቅድሚኡ ሲ ናይቲ ገዛ፣ ናይዚ ገዛ እንታይ ፍልልይ እንታይ ይፈልጦ? እንታይ ንኸፍል ነርና ኣብኡ፣ ሕጂ ድማ ኣብዚ እንታይ ንኸፍል ኣለና ከመይ ገይሩ ይፈልጦ? ንሕና ኢና ኣብቲን ንፈልጦ እዚን በበይኑ እዩ። ኣብቲ እወ። ክፉል እዩ ነይሩ። እሞ በበይኑ ምዃኑስ ንሕና ኢና ንፈልጦ። ንዕኡ ወላ ሓንቲ ነገር ዝርድኦ ነገር የለን። ኣይፈልጥን እዩ። እንታይ ይርድኦ? ንዕኡ ማይ ኣጥፍእ፣ መብራህቲ ገሪምዎ ኣሎ። እንታይ ኮይኑ ኣብዚ ገዛ ካብ ንመጽእ እዩ ክብለካ። እብለኪ ኣለኹ፣ ክፉል እዩ፣ ኣብቲ ክፉል ነይሩ። ክፉል እዩ ነይሩ። እዚ ቆልዓ እንታይ ዝፈልጦ ነገር ኣለዎ እብለካ ኣለኹ ኣነ ድማ። እንታይ ይርድኦ? እሞ ኣረድእዮ። እዋ፣ ንስኻ እምበር ቀስ ኢልካ ከተረድኦ ይግባኣካ። ብቆየቓ ዘይኮነ ቀስ ኢልካ ከተረድኦ ዝግባኣካ። ዋ። ንዓ ካሌብ ወደይ። ንዓ ደቅስ። ዋ። ንዑ ከማን ለኪምናዮ። ኪድ ደቅስ። ሓጻጺብካ ኪድ ብራሽ ጌርካ ደቅስ ወደይ። በቃ። ደሓን እደር ወደይ። ኪድ ደቅስ። ሪሊ ወ እንታይ ደኣ ሰልዲ፣ እንታይ ሰልዲ ደርቢኻ ኣብዚ? ኣብዚ እንዳ ጓሓፍ ሰልዲ ደርቢኻ? ንዓንዶ ናይ ብሓቂ እየ ዝብለካ ዘለኹ። ከተራግጽ ኣይኮንኩን። ዋ! ኧረ ብዙሕ እዩ። ናይ ብሓቂ እየ ዝብለካ ዘለኹ፣ ሒዘ ክመጽእ እየ። ምእማን ዲኻ ስኢንካ? ኣነ ከማን ምእማን ስኢነ እንዳረኣኽዎ ከለኹ። ዋ፣ ወረ ብዙሕ ሰልዲ እዩ። እንታይ ደኣ ኮይንካ? ካብ 200 ቅርሺ ንላዕሊ ዝኸውን እዩ። ሓሚምካ ዶ? ዋ። ንስኻሲ? ዋ። ነለካ። እንታይ ደኣ እዚ? ሓስየ ይመስልካ ምሽ? እዚ ኣብ እንዳ ጓሓፍ ረኺብክዮ? እዋ፣ እንዳ ጓሓፍ እዎ ረኺበዮ። ገሪሙኒ እኮ እዩ ኣነ። ንዕሞ ከፈለ? ንስኻ መቸም ከምኡ ጌርካ ኣይትድርብዮን ኢኻ። ደሓር ከኣ ነዚ ተበላሸወ ፉታ ክድርቢ ከለኹ እየ ረኺበዮ እሞ፣ ወይ ኣብ ተጠቕሊሉ ይኮነ ወይ ገለ ኣብኡ ስቕ ኢሉ ተበቲኑ። ካብ ዝገርመኪ ኩሉ ኣነ ከምዚ ኩሉ ሳዕ ዝርኢ፣ ከምዚ ዝድርበይ ሰልዲ ኣብ እንዳ ጓሓፍ ኩሉ ሳዕ ዝርኢ። ዋ! እወ። እንታይ እሞ ትገብሮ? እዋ፣ ንዕሞ፣ ኮፈሊ እሞ ከዕልለኪ። ኮፈሊ እሞ ክንረዳዳእ። ትራገጽ ኣለኻ ዋላስ እንታይ ኢኻ ትብል ዘለኻ? ራሄለይ፣ እንታይ መስለኪ? ብሓቂ እዚ ሰሙን እዚ ክሓስቦ ቀንየ። ብሓቂ ጽቡቕ ኣይቀነኹን፣ ጽቡቕ ኣይቀነናን። እዚ ገዛ ኢልና ካብ ንገዝእ፣ እወ፣ እናተፈለጠኒ ጠባየይ እናተቐያየረ ይኸይድ ኣሎ። ኣይተሓጎስኩን፣ ኣይተሓጎስኩን። ገዛ ምግዛእና ዘይኮነስ፣ እቲ ባዕለይ ይፍለጠኒ ኣሎ፣ ሕማቕ ኩነታት ከም ዘለኹ ንባዕለይ። ስትረስ በዚሕኒ። እሞ እንታይ ደሓን ዲኻ? እንታይ? ደሓን እየ። ኣነ በቃ ይቅርታ ክሓተኪ እየ መፅየ። እወ። ይቅርታ ግበርለይ። ነዚ ነገር እዚ ቀስ ኢልና፣ ንዓና ንወድና ጽቡቕ እዩ። ስለዚ ኣግባብ ጌርና ተንዘራረብ። በቃ ነዚ መዲበ መፅየ ኣለኹ ሕጂ። እዚ ሰዓት እዚ እግዚኣብሔር ይመስገን እዚ ግዜ ሂቡና ኣሎ። እዚኣስ ንሳገረላ ምሸት ክትኮነልና ብሓቂ እደሊ። ፍቓድኪ እንተኾይኑ ተንዘራረብ፣ ተነዕልል ጽቡቕ መስለኒ። ከመይ ይመስለኪ? ጽቡቕ ደኣ ደስ ይብለኒ ክንዘራረብ። ናይ ደሓን ድዩ ደኣ ኢለ እንታይ ኢለ እምበር ጽቡቕ እወ ንዘራረብ። ብጣዕሚ የቐንለይ። እዚ ሰልዲ እዚ ኣብ እንዳ ትራሽ ረኺበዮ ኢልኪ። እወ። መዓስ እዩ ክፍት ተበልክዎስ በቃ ባናና ዶ ኣራንሺ ዶ እዚ ቆስጣጣት ዶ ቬጅቴብል ኩሉ ኣብኡ ተቢሉ ጸኒሕኒ። እዚ ድማ ሰልዲ ሂብና ኢና ንገዝኦ። ሓቀይ ደ? መስቲ መን ብነጻ ዝህበካ ኣሎ? ሰልዲ ሂብና ኢና ንገዝኦ። ባናና ክንደይ ይውድኣልና? ክንደይ ኪሎ ኢና ንገዝእ? ክልተ ሰለስተ ባናና 5 ቅርሺ ይውድኣልና ኣሎ። ኦኬ፣ 5 ቅርሺ ኣብ ትራሽ ኣትያ ማለት እዩ። ከምኡ እናበልካ ኩሉ እተን ኣብ ጋርቤጅ ንድርብየን ነበርና፣ ኣብ ትራሽ ንብለን ነበርና፣ ኩለን ከምኣ እየን። ሰልድና ኣብ ጓሓፍ ኣሎ ማለት እዩ። እወኒ። ሕጂስ ንኣና ተኣኽለና ዓቂና መደብ ጌርና ከምዚ፣ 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 ከምዚ ኢላ መደብ ጌርና እቲ ንገዝኦ ብኣግባብ ንጥቀመሉ፣ ንበልዖ ከድልየና ከሎ ድማ ኬድና ንዕድግ። እምበር ስእልካ እናመጸ ክጓሓፍ፣ እናመጸ ክጓሓፍ፣ ጸባ ክጓሓፍ። እዚስ ገንዘብና ኣብ ትራሽ ምእታው ማለት እዩ። ብኻልእ ኣዘራርባ ከምኣ እያ ትምሰል፣ ከምኣ እያ ትትርጎም። ሕጂ ተረዲኡኒ እቲ ትብሎ ዘለኻ ኣባህላኻ ሕጂ ተረዲኡኒ። ምንቲ ክርድኣኪ ኢለ ነዘን ሰልዲ ኣብኡ ኣእትየየን። ከምኣ ማለት እየን። ከምኣ ማለት እየን። እዚ ብወረቐት ኮይኑ እምበር ሓደ እዩ። ግን እዚ ወረቐት ቅርሺ ስለ ዝኾነ ግን ኢሉ ኣሰንቢድኪ። ግን ነቲ ባናና መዓልቲ መዓልቲ ስእልኪ ክትስንድዮ ከለኺ ኣብ ትራሽ ከምኡ ማለት እዩ። ሓቅኻ ኣለኻ። ከምኣ ጌርኪ ውሰድያ። ከምኣ ምስ ኮነት እያ ጽቡቕ ጌርካ ትርድኣካ። ብሓቂ ብሰልዲ ክትሪኦ ኣመል ዲና ጌርናዮ ኮይና፣ ኣብቲ ፍሩታታት ኣብቲ ምግቢ ክኸውን ከሎስ ክንድርብዮ ከለናስ ሰልዲ ኮይኑ ይስምዓካን። ከምኡ ክሓስብ ጸኒሐ። ወላ ናይ መግቢ ድዩ ወላ በዚ ኢቭን ክሬዲት ካርድ ከማንሲ ሰልዲ ምዃኑ ስለ ዘይትሪኦ ዘለኻስ ስቕ ኢልካ ክትሽርጥጦ ከለኻስ ኢለ ክሓስብ ጸኒሐ። ናይ ብሓቂ ዓይነይ ከፊቱለይ ከረኣየኒ ጸኒሑ ናይ ብሓቂ። ሕሰብ እዮ ንበል ሕጂ እዚ ገዛ እንዲ ወጢርና ዘሎ 30 ዓመት ተወጢርና ኣለና ሕጂ። እዚ ስቕ ኢልካ መዓልቲ መዓልቲ ኣብ ጋርቤጅ ወይ ኣብ ትራሽ ንድርብዮ ነበርና ገንዘብ ሲ ኣብቲ ናይ ገዛ ኣብቲ ፕሪንሲፓል ኣውዒልናዮ ተንኸውን ከመይ ምሓገዘና? ከመይ ሓገዘና? ሕጂ እዛ እታ ንዓይ ዝበልካኒ ኩላ ብስርዓት ተረዲኤያ ኣለኹ። ጽቡቕ ኣለኻ ናይ ብሓቂ። ሕጂ ንስኻ ድማ ሓንቲ ነገር ክብለካ ዝደሊ፣ ካብዛ ነዛ ገዛ ንኣትዋ ስኒ ኩሉ እቲ ዋላ ትገብሮ ንገብሮ ነበርና ወድና ኩሉ ነገር ስኒ ከም ቀደሙስ ኣይከውንን እዩ ዘሎ። ተረዲኡካ ባህላይ ተረዲኡካ ኣሎ? እወ። እቲ ክኸይድ ከሎ ሕጉስ ኮይኑ እንደ ማክዶናልድ ዋላ ክኸይድ ከሎ ዋላ ኣብ ካልእ ይኹን ዝኾነ ነገር ሲ ከምቲ ናይ ቀደሙስ ኣይረኽቦን እዩ ዘሎ። ታይት ኮይንካ ኣለኻ ብጣዕሚ። ስለዚ ሲ ንዕኡ ቁሩብ ክትሪኦ ክነማሓይሾ ከም ዘለና ድማ ክትርድኣኒ እደሊ። ጽቡቕ ኣለኺ፣ ሰሚዐኪ፣ ብሓቂ ብሓቂ ሰሚዐኪ። እቲ ቆልዓ ዘድልዮ ነገር ክረክብ ከም ዘለዎ ማለት እዩ። ኣይትሓዝለይ ኣይትሓዝለይ። ንወደይ እውን ይቕርታ ክሓቶ እየ። እዚ ካብ ስትረስ ዝተለዓለ እዩ። ኮነ ኢለ ዝገበርክዎ ኣይኮነን። እወ ኣብ ጌጋ ኣለኹ፣ ኣብ ጌጋ ኣለኹ፣ ሚዛን ስሒተ ኣለኹ። ተረዲእኒ። እዚ ናይ 30 ዓመት እናረኣኹስ ኣብዛ ቅድመይ ዘላስ ክሪኣ ኣይኸኣልኩን። I'm sorry፣ ተጋግየ ኣለኹ። እወ ካብዚኣስ ክምለስ እየ፣ ክምለስ እየ። ካብ ወድና ካብ ንስኺ ካባይ ዝዓቢ ምንም ነገር የለን። ስለዚ እዚኣ ክእረመላ እየ፣ ክእረመላ እየ። ጌጋ ኣለኹ፣ ጌጋይ ተረዲኤ ኣለኹ። ብኣምሆይ እቲ ናይ ማይ ወላ እቲ ናይ መብራህቲ እሱን ኣዛሪብኒ ነይሩ። እወ ኣዘራርባይ ጽቡቕ ኣይነበረን እምበር ዳርጋ ከምዚ ዳርጋ ከምዚ ዝድርበይ ዘሎ ቅርሺ እዩ ኣብ ጓሓፍ ዝድርበይ ነበረ። ዳርጋ ከምኡ እዩ እሱ እውን። ምክንያቱ ስኢልኩም ማይ ፈስስ ማይ ፈስስ ማይ ፈስስ፣ ዋላ እቲ ልቾን እቲ መብራህቲ ስዒሉ ተወሊዑ ዳርጋ ካብዚ ኣየብልን እዩ። እዚ ጓሓፍ ገንዘብካ ኣብ ጓሓፍ ምእታው ኣይፍለይን እዩ ካብቲ ምግቢ ማለት እዩ። እግዚኣብሔር ይባርኮም እዞም ዓዲ፣ ንዓና ተቐቢሎምና ብሰላም የንብሩና ኣለዉ። ንበልዖ ንሰትዮ ኣይሰኣናን፣ ግን ኣጠቓቕማ ግን ኣይከኣልናሉን ኣይከኣልናሉን ኣይከኣልናሉን። እዚስ ክንዕርዮ ዘለና ነገር እዩ። ብሓቂ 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 ንሃገር ይጎድእ፣ ንዓና ጎድእ፣ ንጁባና ጎድእ፣ ንኩሉ ነገር እዩ ሓሸምሸም ዘብል እዚ ነገር እዚ። ዋላ ንሕና እውን ንሕና ከምዚ ተዘይጌርና እቲ ካልእ ከምኡ ክገብር ኣይክእልን እዩ። ዋላ እቶም ደቅና ከማን ክመሃሩ ኣይክእልን እዮም። ኣነ ክመሓየሽ ከለኹ፣ ኣነ ንነብሰይ ከመሓየሽ ከለኹ፣ እስኻ ከዓ ከምኡ ክትገብር ከለኻ፣ እቲ ካልእ ከዓ ከምኡ ክገብር ከሎ፣ ኩሉ ሰብ እንዳተለወጠ እንዳተዓረየ ይኸይድ። እቶም ደቅና ድማ ፅቡቅ እንዳተምሃሩ ይኸዱ። ፅቡቅ ይኸውን ኩሉ ነገር ማለት እዩ። እዚ ከምዚ ግን ነነብስና እንድሕር ዘይረኣናን ዘይዓረናን ግና ወላ እቶም ደቅና እውን ጽቡቕ ክመሃሩ ኣይክእሉን እዮም። ያ፣ ኩሉስ ካብ ገዛኻ ትጅምር። መዕነዊ። ካብ ገዛና እንድሕር ጀሚርና ናይ ባዕልና፣ ናይ ውልቂ ናሕና ንግበር፣ ናሕና ጥራይ ንግበር። ብሓቂ እዚ ሪሶርስ እዚ ሓደ መዓልትስ ክውዳእ እዩ። ብኸምዚ ኣገባብ እንድሕር ንኸይድ ኮይና ማለት እዩ። ልክዕ እዩ። ክውዳእ እዩ። ግን ብስርዓት ንጥቀመሉ እንድሕር ኮይና፣ ብሓቂ፣ ብሓቂ ይብለክ ኣለኹ፣ ንዓና፣ ንደቅና፣ ንደቂ ደቅና፣ ንደቂ ደቅና እግዚኣብሔር እውን ዝፈትዎ ነገር እዩ። ሰናይ ነገር እዩ። ጽቡቕ ንዝገበረልካስ ጽቡቕ ትገብረሉ። ኦኬ። ብቐዳማይ ከማን ካብታ ምስ ተዛረብካኒ ናይ ኣብታ ሬስቶራንት ኮይናስ ንምንታይ ኣኺ እዋ። ከምዚ ትገብሪ እዋ። እስኪ ናብ ኪናት ከምዚ ትገብሪ ክትብለኒ ከለኻስ እም። ምናዳ እዛ ናይ መወዳእታ ዝኸድናያሲ እዋ። ብጣዕሚ ተሰሚዑኒ። ካብኡ እንታይ ይስምዓኒ ነይሩ? እቲ ናትኪ ተዝኸውን ነይሩ ስኒ ወይ ናይ ቤተሰብኪ ተዝኸውን ነይሩስ ከምኡ ተዝገብሩኽስ እቲ ካልእ ሰብ ከምኡ ተዝገብርሲ እዋ። ከመይ ምስ ተሰማዓኪ ዝበልካንስ ብጣዕሚ፣ ኣብ ውሽጠይ ይስምዓኒ ነይሩ። ምስታ ናይ ማቴዎስ 7:12፣ ቁጽሪ እም። 12 ጥቕስሲ እዋ። ከምቲ ሰብ ክገብረልኩም ትደልይዎ ስኒ ከምኡ ድማ ንሰብ ግበሩ ትብል ምሽ ኣላ። ብራቮ። እሳሲ ዘኪረያ፣ ንዓ ዘኪረዋ። እሳሲ ተደጋጊማ ትመጸኒ ነይራ ከኣኒ። እም። ናይ ብሓቂሲ ከምቲ ሰብ ዝገበረልና ዘይኮነ ስኒ ጽቡቕን ሕማቕን ክገብር ይኽእል እዩ። እዋ። ከምቲ ሰብ ክገብረልና እንደልዮ ንሕና ግን ክንገብር ከም ዘለና ይነግር ቃል ኣምላኽ ከማን። ስለዚስ ሓቅኻ ኢኻ። መልእኽቲ እዩ ማለት እዩ። ይመጸኒ ነይሩ፣ ይሃርመኒ ነይሩ ለንቅነ እቲ ዝተዛረብካዮ ዘረባስ እዋ። ይመጸኒ ነይሩ ኣብ ሓንጎለይ እሞኒ ሓቅኻ ኢኻ። ቃል ኣምላኽ ከማን ከምኡ እዩ ዝብል እሞ ክንሓሊ ከም ዘለና፣ ከምቲ ንሕና ንደልዮ እዋ። ክንገብር ከም ዘለና፣ ትኽክል። ከምቲ ሰብ ንሕና ንዓና ክገብረልና ትኽክል፣ ከም ትኽክል፣ ንደልዮ ድማ ትኽክል። ክንገብረሉ ከም ንደሊ። ናይ ሓቅኻ ኢኻ ትኽክል፣ ጆኒ ትኽክል። ሓወይ። ብሓቂ፣ ብሓቂ፣ ትኽክል ዘረባ፣ ጽቡቕ ዘረባ፣ እዞም ዓዲ ጎልደን ሩል ዝብልዋ እያ እዚኣ። ከምኡ ኩሉ ሰብ ንዓ እናሓሰበ ተዝገብር፣ መዓልታዊ ናብርኡ ወይ ግዚኡ ነዚኣ እናሓሰበ ተዝገብር፣ ጽቡቕ ነው። ምኽንያቱስ፣ ዋእ፣ ሕሰብ እዮ እሞ። ኦኬ። እቲ ክግበረልካ እትደልዮስ ንሰብ ከኣ ክትገብር ከም ዘለካ። ንስኻ ከምኡ ክትገብር። ኦኬ። ብጣዕሚ፣ ብጣዕሚ ተደንቕ ቃል እያ እዚኣ። እወ። ብሓቂ። ከምኡ ክንገብር ከም ዘለና ቃል ኣምላኽ ከማን ይነግረና ኣምላኽ እዩ። ይሓግዝ፣ ኣምላኽ ይሓግዘና። ነዚኣ እወ፣ ኩሉ ኣምላኽ እናስተንተና ይሓግዘና። ኩሉ ሳዕ ክንነብረሉ ኣምላኽ ይሓግዝ። ክንሓስቦ ክንዝክሮን ይግብኣና። ክቡራት ተኸታተልቲ መደብና፣ ከመይ ቀኒኹም? ደሓን ዶ ቀኒኹም ኣለኹም? ብተኸታታሊ ብዛዕባ ኣተሓሕዛ ገንዘብና፣ ኣጠቓቕማ ገንዘብና፣ እቲ ግቡእ ከመይ ክኸውን ከም ዘሎ ኢና ትምህርቲ ጀሚርና ዘሎና። እዛ ናይ ሎሚ መደብ ፍልይ ኣቢልና ብተዋስኦ ክትጅምር ደሊና እያ። ካብዛ ዝረኣናያ ተዋስኦ ድማ ብዙሕ ተማሂርና ክንከውን ተስፋ ንገብር። ኣርእስቲ ናይዛ ተዋስኦ እታ ወርቃዊት ሕጊ ጎይታ የሱስ ዝመሃራ እያ። ንሳ ድማ ኣብ ማቴዎስ ምዕራፍ 7 ቁጽሪ 12 እያ ትርከብ። እንታይ ትብል? ኦሪትን ነቢያትን እዚ እዩ ይብል። እንታይ ማለት እዩ? ኦሪትን ነቢያትን ክብሎ ከሎ እቲ ኣብ ብሉይ ኪዳን ተቐሚጡ ዘሎ እቲ ትንቢት ይኹን እቲ ናይ ኦሪት ይኹን ብምሉኡ እዚኣ ትጥቕልሎ እያ። እንታይ? ከምዚ ድማ ኢሉ ሽዑ፣ ከምቲ ሰባት ክገብሩልኩም እትደልይዎ ዘበለ ኩሉ ንስኻትኩም ከምኡ ግበሩሎም። ከምቲ ሰባት ክገብሩልኩም እትደልይዎ ዘበለ ኩሉ ንስኻትኩም ከምኡ ግበሩሎም። ሰባት ክገብሩልና እንደልዮ ነገር እንታይ እዩ? ጽቡቕ ነገር ጥራይ። መን እዩ ሕማቕ ክግበሮ ደስ ዝብሎ? ፈጺሙ የለን። ካብቲ ጽቡቕን ኣዝዩ ጽቡቕ፣ እቲ ዝበለጸ፣ እቲ ንሕና ንነብስና ንደልዮ፣ እቲ ዝበለጸ እዩ። ከምኡ ንሰባት ግበሩሎም ክብል ከሎ ዝገርም እዩ። እዚ እዩ እቲ ሓልዮት ዘለዎ ናብራ። ስለ ካልኦት ሓልዮት እንተ ደኣ ኣሎና፣ ንኻልኦት እንተ ደኣ ነፍቅሮም ኮይንና፣ ናይ ፍቕሪ ምላሽ እዚኣ እያ። እንኽእሎ ነገር ኩሉ ንዕኦም ጽቡቕ ክንገብረሎም እዩ። እሞ ኣብዛ ተዋስኦ እዚኣ ሲ እንታይ እንታይ ነጥብታት እዮም በዛ ሕጊ እዚኣ ዘይከድዋ? ንኣብነት እንተወሰድና ኣብቲ ቤት ምግቢ ክትወስዶ እትኽእል ነገር ንእሽተይ ነቲ ሽዑ ዝጠቅመካ ጥራይ ክትበልዖ እትኽእል ክትጥቀመሉ እትኽእል ነገር እምበር ዝድርበ ነገር እንድሕር ዘይብልካ ናይ ካልኦት ዓሚፅካ ዘይተባሃልካ ሒዝካ ትኸይድ ንደገ ገዛኻ እንተኮይንካ እዚ ናይ ሓቂ ኣንጻር እዛ ሕጊ እዚኣ እያ። ምኽንያቱ ዋና ናይቲ ሬስቶራንት እንተትኸውን ዋና ናይቲ ቤት ምግቢ እንተትኸውን ከምኡ ክገብሩኻ ኣይትደልን ኢኻ። እንታይ ደኣ ክገብሩልካ ትደሊ? እቲ ዝጥቀምሉ ነገር ጥራይ ተጠቂሞም ነቲ ቦታ እቲ ኣፅርዮም ኢልካ ኣፀቢቖሞ ክኸዱ ከመይ ጥዑም እዩ። ከምኡ እውን ብዛዕባ እቲ ዝቕመጥሉ ዝነበሩ ኣፓርትመንት ክዛረቡ ከለዉ ማዩ እንተፈሰሰ ኤሌክትሪኩ ብምሉእ ተወሊዑ እንተወዓለ እንተሓደረ ኣይግድሶም ነይሩ። ሕጂ ገዛ ምስ ገዝኡ ግና ኣጥፍእ ዕፆ ዝበሃል ታሪክ ተጀሚሩ። ንህሉ ዶ ንኸውን? ኣብ ገለ ቦታታት እንቕመጥ ሰባት ክፉል ስለ ዝመስለና ስቕ ኢሉ ዝፈስስ ዘሎ ማይ፣ ኤሌክትሪክ ስቕ ኢሉ ዝውዳእ ዘሎ፣ ብርግፅ ንዕኡ እውን ዝኸፍሎ ሰብ ኣሎ። እቲ ቦታ እቲ ኣፓርትመንት ናትና እንተዝኸውን ሰባት ደካረናዮም ብዛዕባ እቲ ማይ ድዩ ብዛዕባ እቲ ኤሌክትሪክ ድዩ ብኩሉ ነገር ብዛዕባ እቲ ፅሬቱ ናይቲ ገዛ ድዩ ክጥንቀቕሉ ከም ንደሊ ብርግፅ ሓቂ እዩ። ስለዚ ተኻሪና ክንነብር ከለና እውን ኣሕዋተይ ከምቲ ናትና ገዛ ጌርና እንተ ደኣ ተኸናኺንናዮ፣ እንተ ፅሪናዮ፣ እንተ ደኣ ማይን ኤሌክትሪክን እንድሕር ሓሊና እዚ በረኸት እዩ። ስቕ ኢልና ንጉሕፎ ነገር እንተ ደኣ ኣሎ ልክዕ ከምቲ ኣብታ ተዋስኦ ዝረኣናያ ገንዘብና ብጥሪኡ ከምቲ ዘለዎ ኣብ እንዳ ጓሓፍ ከም ምድርባይ ምዃኑ ከነስተውዕሎ በዚኣ ክንመሃር ድሕሪ ሕጂ ድማ ካብዚ ክንጥንቀቕ ሓደራ ክብል ደሊ። ዘይንኽደኖ ክዳን እንተ ደኣ ኮይኑ ዘይምግዝኡ፣ ዘይንበልዖ ምግቢ እንተ ደኣ ኮይኑ ዘይምግዝኡ። ምስኡ ድማ ኣትሪርና ክንርእዮ ዘለና ሓሳባት እንታይ እዩ? ከምዚ ዓይነት ተግባራት ነቶም ዋናታት ጥራይ ዘይኮነስ ነታ ሃገር እውን ዝጎድእ ነገር ምዃኑ እዩ። ብሓቂ እቲ ዘሎ ማይ እንድሕር ስቕ ኢልካ ተፍስሶ ኮይንካ ናይታ ሃገር ማይ ኢኻ ትጥቀም ዘለኻ። ኤሌክትሪክ እንተ ደኣ ኮይኑ እውን ከምኡ፣ እቲ ወረቃቕቲ እንተኾነ እውን ከምኡ። እዚ ነገር እዚ ነታ ሃገር እቲኣ ክህብትማ ዘይኮነስ ነታ ሃገር እቲኣ ከሸግራ እዩ። ብሓቂ ኣብ በዓል ኣሜሪካ ክሪኦ ከለኹ ወላ እቲ ኣማዞን ሪቨር ከማን እቲ ዓብዪ ዝበሃል ውሕጅ ውሓዚ ኣበይ ነይሩ ኣበይ ይወርድ ኣሎ ባዕሎም ከርእዩኻ ከለዉ ወይለይ የብለካ። ድሕሪ ቁሩብ ዓመታት ከ ኣበይ ክበጽሕ እዩ? እንተ ደኣ ብግቡእ ኣተሓዝኡ ዘይፈሊጥናዮ ዝያዳ እናተጸንቀቐ እናተጸንቀቐ ክኸይድ ይኽእል። ኣሕዋተየ እምበርከ ኣኽቢሮም እንድሕር ሒዞምና፣ እንተ ደኣ ኣኽቢሮም የንብሩና ኣለዉ፣ ንሕና ናቱ ግብረ ምላሽ እንታይ ክኸውን ዝግባኣና? ዝያዳ ከነኽብሮም፣ ዝያዳ ከነፍቅሮም ዶ ኣይኮነን? በቲ ዝህቡና ዘለዉ ክንጥንቀቐሉ ዶ ኣይኮነን? ኣብ ዝተፈላለየ ኩርናዓት ዓለም ከም ዘለና በዚ ሰዓት እዚ ይፈልጥ። ኣብቲ ዘለናዮ ሃገር እውን ነታ ሃገር እቲኣ ክንሓልየላ ኣዝዩ ኣድላይ እዩ፣ ኣዝዩ ኣድላይ እዩ። ምኽንያቱ በታ ሕጊ መሰረት እንታይ ድያ ትብል? ከምቲ ክገብሩልና እንደልዮም ዘበለ ኩሉ፣ ኣብ ሃገርና መጺኦም ከምቲ ክገብሩልና እንደልዮ ዘበለ ኩሉ ክንገብረሎም። ኣብ ሃገርና እንድሕር መጺኦም ኣጋይሽ መጺኦም እሞ ወይ ስደተኛታት ተቐቢልና ከምኡ ክገብሩ ዲና እንደልዮም? ኣይኮነን። ስለዚ ብኡ ዓይነት ናብ ነብስና ኣምጺና ክንሓስብ እዩ እቲ ቃል ኣምላኽ ዝነግረና። ንገብሮ ነገር ኩሉ ብሓልዮት ክኸውን፣ ተግባራትና ኩሉ ካብ ፍቕሪ ክኸውን። እንድሕር ንሰብ ኣፍቂርናዮ ነቲ ዘፍቀርናዮ ኣይንብድሎን ኢና። ስለዚ ድማ እዛ ሕጊ እዚኣ ወርቃዊት ሕጊ ኮይና ዘላ። ቅጽል ሰሙን እውን ናይዛ ሕጊ እዚኣ ቀጻሊ ነገራት ገለገለ ክንርኢ ኢና። ክሳዕ ሽዑ እግዚኣብሔር ኣምላኽ ይባርኽኩም። በቲ ዘሎና ኩሉ ተጠንቂቕና ብሓልዮት ክንነብር ሓደራ ንብለኩም። ተባረኹ።